ጎይታ ይመስገን ሁላችሁም እንኳን ሰላም መጻኹም ጎይታ ይመስገን አቡ ኸለኹ ካብ ሞባይል እንዳበኩ ከካፍለኩም ላይ ጎይታ ይመስገን thank you Jesus ኢየሱስ ጎይታ ረዳአናይ እግዚአብሔር ይመስገን በጣም ደስ ዘብል አምናም ልኮ ጊዜ ነሩ ናይ ጸሎት ጊዜ ነሩና ሆም ጎይታ አጂዚ ይባርካ ከሞን ምህረት ሀፍትና ድማ ጎይታ አጂዚ ይባርካ በጣም ደስ ዘብል ቃል ተሐፊል ምስክርነት አካፊላትና ኢየሱስ ጎይታ ሎሚ ካብ ግብረ ሐዋርያት ምዕራፍ 10 ሓደ ሐሳብ ክንረዳይ ነረ እግዚአብሔር ይመስገን ኢየሱስ ጎይታ thank you Jesus ኢየሱስ ክርስቶስ ጎይታ ሃሌሉያ thank you Jesus ኣብ እስያ ነጥቃል ከይነጉ መንፈስ ቅዱስ መስከልክሎ በሀገር thank you Jesus praise God እግዚአብሔር ይመስገን ኣብዚ ቦታ ስንታይና ንርኢ ዘለና በዓል ሐዋርያ ጳውሎስ መጀመሪያ ናበይ ከሐልፉ ደለም ናበይ ከወርዱ ደለም ናብ እስያ ብለን ናብ እስያ ከወርዱ ፈትኑ ኢየሱስ ጎይታ ናብ እስያ ከወርዱ ደለም ፈትኑ መጀመሪያ ምሽ ብለና ምሽ ሐቂ ፈቅድ ሸዋዕተ ኣብ ሚስያ መስበጽፉ ናብ ቢታንያ ከዱ ፈተኑ ይብል መንፈስ ኢየሱስ ግን አይፈቅደለው የህሪዩ ፈቅድሽዱሽታ አበሲያ ነትካርታ ትሪዮ ትخليሁ ነትካርታ ትሪዮ ከለሁም በጣም መሳት ነገር አነ ንባለይ ነትካርታ እንዳራኹስ ለንቅነ የጽነኦ ነራ ማለት እዩ ህጂ እትዝገርመኩም ነገር ሐዋርያ ጳውሎስን ሲላስን ካበይ መጽዮም ተልኩምኒ ካብ ምብራቅ መጽዮም ካብ ምብራቅ ማለት እዩ አንጾኪያ ዝባሃል በሐፈሻ ካብኡ መጽሞ ኣብዚ ቦታታት ምስ መጽሑ ጥሩአስ ገለመለ ዝባሃል ምስ መጽሑ መጀመሪያ ንላዕሊ ክኸዱ እዮም ሓሲቡ ናብ ቢታንያ ከይከዱ መንፈስ ቅዱስ ከልከሎም ብለና ንታሕቲ ከይከዱ ድማ አሁን መንፈስ ቅዱስ ከም ዝኸልከሎም ኢና ንርዳ ንላዕሊ ናብ ቢታንያ ከዱ ሓሲቦም ናብ እስያ መጀመሪያ ናብ እስያ ከዱ ሓሲቦም ናብ ታሕቲ ማለት እዩ ኣብ ካርታ ራእዩ ገዛ ምሳቶም ደጊሞም ሽኡ ንታሕቲ ምስከልከሎም ንላዕሊ ከዱ ፈቲኖም ወይ ድማ ሓሲቦም ማለት ንላዕሎን ከልኪሎም መንፈስ ቅዱስ ድሕሪ ሽኡ ግን ናበይ ቀጽሉ ኢሎም ናብ መቄዶንያ ቀጽሉ ኢሎም ማለት እዩ መቄዶንያ ትሪኦ ከለኻ ማለት ካርታ ትኽል ማለት እዩ ትኽል ህጂ እግዚአብሔር ይመስገን ኣብዚ መጀመሪያ እንታይ ተረድኤ መንፈስ ቅዱስ ኪድ ብለካዩ ግደፍ ወይ ድማ አይትኺድካ ይብለካ እዚ ተረድኤ ማለት ክብርና አሜን ኢየሱስ ክርስቶስ ጎይታ መንፈስ ቅዱስ ኪድ ብልዩ መንፈስ ቅዱስ ድማ አይትኺድ ብልዩ ኢየሱስ ክርስቶስ ጎይታ ክብርና አምላኽና ይሁን ናብ እስያ ከዱ ክደልዩ ከሎ ከልከሉ ይብለና ኖ አይትኸዱ ይሁን ናብ ቢታንያ ናብ ሰሜን ከኸዱ ምስደለዩ ድማ ከልከሎም ይብለና ናበይ ዳ መሪሕዎ ናብ መቄዶንያ መሪሕዎ ማለት እዩ እግዚአብሔር ይመስገን ክብርና አምላኽና ይሁን ስለዚህ ሎሚ ኣብ ልበይ ዘሎ ወይ ከካፍለኩም ዝደልዩ ነገር እንታዩ ናይ እግዚአብሔር ምርሕት በጣም ወሳኝነት ከም ዘለዎ ሓደ ሰብ መንፈስ ቅዱስ ኪጥራይ ዝብሎ ዝመስሉ ከምኡ ግን አይኮነን መንፈስ ቅዱስ ኪጥራይ ዝብለካ ተዝኸውን ነይሩ ንበዓል ሐዋርያ ጳውሎስ አይትኺዱ አይበሎም ማለት እዩ ንገሊኡ ሰብ ድማ አይትኺድ ጥራይ ስለዚህ ግን ሎሚ ብሽም ኢየሱስ መንፈስ ቅዱስ ኪድ ክብለካ መንፈስ ቅዱስ ድማ አይትኺዱን ክብለካ ብሽም ኢየሱስ say amen hallelujah አሜን ኢልና ነው ሰዶስ ለሐሳብ እዚ ቁርብ አይዱ ቁርብ አይዱ ድምጽ ጭጭ ከይብል ማለት እዩ እግዚአብሔር ይመስገን አሜን ዶ ብሩኻታ ሐዋት ንጹር ድምጽ አምላክ ክንሰምዕና ሱቅልና እድለይልና ይንኸይድኒና ሱቅልና አጋጣሚና ይንኸይድኒና ግን we will hear clearly the voice of the Holy Spirit
ናይ መንፈስ ቅዱስ ድምፂ ክሊርሊ ክትሰምዖ ማለት ዝበለጠ ምክንያቱ ኣብቲ ከሎ ዘይደለካ ቦታ ይሲ ናብ እስያ ክኸዱስ ከልከሎ መብለን መንፈስ ቅዱስ ክኽልክለካ ግደፍ ክብለካ ብጣዕሚ ጽቡቕ ነው ግደፍ ክብለካ ከምዚ ዝመስል ዝጣዕም ነገር ይሄ it's a blessing መንፈስ ቅዱስ ነው ክብለካ at the same time ድማ መንፈስ ቅዱስ ኪድ ክብለካ ድማ እቲ ዝበለጸ ነገር በጎይታ ኢየሱስ ካብሎም ጀሚሩ መንፈስ ቅዱስ ክመርሐና እዩ ንሕናውን ክንሰምዖ ኢና አሜን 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 praise god አሜን አሜን እንዳበልኩና ንሰዶስ ኢየሱስ ጌታ አሜን praise god በጣም ዝገረመን ነገር ንሳውዝ ክኸዱ መስበሉ ከልከሎ ብለና ንኖርዝ ክኸዱ መስደለ ከልከሎ ብለና ዳህራይ ግን ንቅድሚት ቀጽ ድፉ ኢሎም ዌስት ማለት ናብ ዌስት ከይዶ ናብ ምዕራብ ከይዶ ናብ ምዕራብ መስከዱ እዚ መቄዶንያ ዝበሃል ቦታታት ኣብ ገዛ ምስራቅ መስከድኩም ራእዩ ማካታ ብንጹር ክትሪእዎ እቲ ዝኸዱ መገዲ ይሕብረካ ይትንታሹ ማለት ናይ ጳውሎስ ካልኣይ ጉዕዞ ቀዳማይ ጉዕዞ ነይሩ ካልኣይ ጉዕዞ እዚ ካልኣይ ጉዕዞ ማለት እንድሕር ትዝክሩ ኮይንኩም እታ ምዕራፍ ካብ ላዕሊ ገለ ልሕራም ቢኩማ ነቶም ቅድሚ ሕጂ ዘገልገልናዮም እስኪ ደግምና ንብፅሓዮ ኢሉ ምስ ባርናባስ ተዛራሪቡ ዝኸድዎ መገዲ ዝነበረና ኢየሱስ ክርስቶስ ጎይታ praise god praise god praise god amen thank you jesus ኢየሱስ ጎይታ አነዚ በጣም ባሪኩኝ ማለት በመንፈስ ቅዱስ ዝተመረሐ ጉዞ በመንፈስ ቅዱስ ዝተመረሐ አገልግሎት በመንፈስ ቅዱስ ዝተመረሐ ሐዳ በመንፈስ ቅዱስ ዝተመረሐ ቢዝነስ እዚ ሁሉ ነገር ያ መንፈስ ቅዱስ ምርህት ወሳኝ ምክንያቱ በአእምሮና እንደህር ከድና ብዙ ነገራት ከነሰለት ንኸው ግን ብዙ ነገሩን ንጎድ እግዚአብሔር ግን ሁሉ በሁሉ ዝርኢ ስለሆነ ኢፌክቲቭ ሆነ ተበለጠ ነገር በቃ ከብዙ ክፉን ይህልወካ አነ እጅ በጣም ብዛዕባ ምርህት ከሐስብ ከለሁ ወይ كل ጊዜ ይሐብሱና كل ጊዜ ኢንስፓየር ይገርፉና ክንጽልይ ያላዓሉና ለአብነት በዛዕባ ምርህት ከሐስብ ከለሁ ዝገርመኝ እቶም ሰብ ጥበብ ትዝክሮም ኢማጂን ሰብ ጥበብ የምታይሉካስ ከሳክ እንደ ፈላጣት ከሳክ እንደ ጥበበኛታት መሆኖም ይዝዛሉ ዝገርመኩም ነገር ግን ምርህት ተዘይረኽቡ ነይሮ ሄሮድስ አሽኪኦም ነይሮ ሐቀኝ ሄሮድስ مش كم يلوم كسجدلوا أنا خا بقى مسرحكم موجلة تملسكم مسوجلة أمينو مونيروم كن ريخا ولا سبت ما بكون كاس كتشكأ تخليها كتسهل تخليها كتتعلم تخليها كتود تخليها منفس كدوس كن بتعلي تتعمل شيء نتايلوه قتلوا يودلوا ينبرك سجدلوا شلا زي كونه بخال ما قد كيلو ريخو بخال ما قد بايزا وي مرهيت زي يقولوا سب نرسو تراي زي كونه نخالو تونيت نقولتا يسوع أتفيهم ومهادو وعندي بتناتهم مرهيت تزخدوني ترديهم نحنا بعد الناس لو من ناسنا مدحان بعبس أواجا أداجا ما أتوه ما هذا تقول أكيد مش ديابير مسكين of course ديابير ما قد له أبوهم زمسرة هيكونن قد ديزاستر يحد خون مرهيت النهر ذي بالك كل جزء ديزاستر يحد خون يسوع كريستوس قويتا by the way إجرا ما قدي مالك أبزي زمان تسمون ذي لا يسوون صلوتنا عاش تعملوا كم تفرطوا معي أبتعت ما تعمل قويتا ممكن بحبرة مرهت هبنا ممكن تصدق بعد هذا كابتن أبزق زي نتصلي وزلنا قويتا معلتات أواره عمتات كنت كمل يجيبونا ريهم مالت ما قدها جوزها نخت مرمر حدث رأيات كتمت تسفاتات كاك تحدث رأيات كاك تحدث نخت صلي كمان كنعت كهبك صبوا يزكت كملوا تخيل معلتات كلن حدين عمتات كله حدين في اللي يقولون عين بل بعلموا እግዚአብሔር معلتات عمتات كبرت ريهم بعمتات እግዚአብሔር ይመስገን ስለዚህ ኢየሱስ ቆይታ አክል ተሽህን እስራን ሰለስተ ሁልቅን በህብረትን ትምነየልኩም ነገር أنا ونرسي استمنى أنا قلت مرحت እግዚአብሔር እንዳመራህና መንቀስ አሳትና አገንዩ
መንፈስ ቅዱስ ጎ ክብለና ከሎ አብገሊው ድማ ኖ ክብለና ኢየሱስ ጎይታ ዩሲ መንፈስ ቅዱስ ጎ ብለካይ መንፈስ ቅዱስ ኖ ወን ብለካይ ኢየሱስ ክርስቶስ ጎይታ እቲ ዝሐጉሰኩም ነገር ብድሕሪኡ ናብ መቄዶንያ ከይዶ ማለት መቄዶንያ መስከዱ መቄዶንያ ማለት ንኣብነት ፊሊፒ ኣብ መቄዶንያ ስለዚህ እጂ መጽኢሎም ንቀጽል ነንብቦ ካብ ፈቅዳ 11 ሽኡ ካብ ጥሮአስ ብመርከብ መስከድና ትኺልና ናብ ሳሙትራኬ አቅናዕና ንጽባሂቱ ከዓ ናብ ያፖሊስ ከድና ካብኣ ድማ ናብ ፊሊፒ እምነት መንፈስ ቅዱስ ናብ ቢታንያ ይመረሆምን መንፈስ ቅዱስ ናብዚ እስያ ዝበሃል ማለት በዓል ቱርኪ ኤሽያ ማይነር ዝብሎ በዓል ኤፌሶን ቆሎሴ ዝኩሉ ዘለዎ ማለት ጴርጋሞን ገለመልታት ናዋ ይመረሆም ናበይ ዳ መሪሆም ናብ ፊሊፒ መሪሆም ምክንያቱ ናብ ፊሊፒ መጻና ለከብስ ሐቀምሽ በጣም ዝገርም ነገር አሰርተክንተ ካብኣ ድማ ናብ ፊሊፒ ንሳ ኣብታ ክፍለ ሃገር መቄዶንያ ቀዳመይቲ ከተማ ሃዳስ ግዛኣት ሮሜን ነበረት ስለዚህ ናብታ ቀዳመይቲ ናይ መቄዶንያ ከተማ ናብ ፊሊፒ ኣምጽዮም ማለት ክብርና አምላኽ ይሁን ናብቲ ቀዳማይ ዝኾነ ቦታ ናቲና በምርሒት መንፈስ ቅዱስ say amen and receive it in Jesus name amen ኢየሱስ ክርስቶስ አሜን በቃ ናብታ ሴንተር ኣምጽዮ ናብታ ርእሰ ከተማ ኣምጽዮም ኢየሱስ ክርስቶስ ጎይታ oh praise God amen ዶ ኢየሱስ ጎይታ ዝገርመኩም ሽኡ እንታይ ይብል ኣብታ ከተማቲያ ሓያሎ ማዕልቲ ቀመና ብማዕልቲ ሰንበት ከዓ ካብ አንቀጽ እታ ከተማ ወፂና ኣብ ጥቓ ጸሎት ዝግበሮ ዝነበረ ርባ ተቐሚጥና ነተን እኩባት አንስቲ ተዛረብና ሕጂ እዚ ኣነ የጽንዖ ዘለኹ ካብቲ ዘጽንዖ ዘለኹ ይሄ ተካፍለኩም ማለት ኢየሱስ ክርስቶስ ጎይታ ዝገርመኩም ነገር ናብ ፊሊፒ ምስ መጹ ቀዳማይ ዝኾነ ነገር እንታይ ተልኩምኒ ኣብ ፊሊፒ ምኹራብ ወይ ከዓ ሲናጎግ ኣይነበረ ቤት ጸሎት ናይ አይሁዳውያን ዝበሃል ምኹራብ ወይ ድማ ሲናጎግ ኣይነበረ በዚ ምክንያት እዚ ሓደ ግዜ ኣብ ኮሜንታሪ እንዳእተኻ መንባብ ጽቡቅ እንግሊሽ ገለተልካ ወይ ጉግል ትራንስሌት አሎ ኩሉ ትራንስሌት ገብሮ ትኸላ ታይሽግራል እንጂ በጣም ዝገረመን ነገር ኣብ ፊሊፒ ቸርች ኣይነበረ ኣብ ፊሊፒ ምኹራብ ዝበሃል ናይ አይሁዳ ሲናጎግ ዝበሃል ማለት ናይ አይሁዳውያን ቤት ጸሎት ዝበሃል ቤት መቅደስ ሓንቲያ ኣብ አይሁዳውያን ኣብ ኢየሩሳሌም ኣብ ካል ከተማታት ግን ምኹራባት አሉ ጸሎት ዝገብሩ አይሁዳውያን ኮፊሎም ዘቲ ናይ ሕጊ ጽሑፋት ናይ ነቢያት ጽሑፋት ዘንብቡሉ ማለት ዝገርመኩም ነገር ብሕጊ አይሁዳውያን ኣብ ሓንቲ ከተማ ምኹራብ ወይ ሲናጎግ ክትክፈት እንድሕር ኮይና ተዋሃዱ 10 ሰብኡት ክህልውሎ 10 ሰብኡት ክህልውሎ 10 ሰብኡት ተልዮም ምኹራብ ዝኽፈት ተህቲ ተኸንካ አይፍቀድ ግን ኣብ ካል ቦታ ኸንካ ክትጽልይ ትኽእል ክትራኸብ ክትእከብ ገለ ትኽእል ምኹራብ ወይ ቤት ጸሎት ክኽፈት እንድሕር ኮይኑ ግን ተዋሃደ 10 ብጹሓት ሰብኡት ወይ ድማ ኣወዳት ክህልውሎ በዚ ምኽንያት እዚ ዝገርመኩም ነገር ኣብዚ ሊድያን ካልኦት ሰባትን ብሰንኪ ምኹራብ ዘይምህላው እንታይ ገብራ ነበራ ብለና ኣብ ሓደ ሩባ ገምገም ሩባ ኮይነን ኣብኡ ተኣኪበን ይጽልያ ነበራ ማለት ክብርና አምላኽ ይኹን ስለዚህ መንፈስ ቅዱስ ተኻቢሉ ናብ መን መርሖም ተይልኩብኒ ናብዚኦም ከምዚኦም ዓይነት ሰማት ናብ እንታይ ዝበሃል ናብ ቢታንያ ከይከዱ ከልኪሎ ናብ እስያ ከይከዱ ከልኪሎ ተኺሉ ናብ ፊሊፒ ኣምጽዮ ኣብ ፊሊፒ ምስ መጹኸ ኣብታ ከተማ ቸርች ኣብታ ከተማ ዕቤት ዝደልዩ ሰባት ኣለዉ ጸሎት ዝደልዩ ሰባት ኣለዉ ግን እቲ ዕድል ግን ኣይተኸፍተን ተዓጽዩ ነይሩ ኣብቲ ሩባ ኮይነን ስቂለን ይጸልያ ነበራ ስቂለን ቃል ኣምላኽ የንብባ ነበራ ብሽም ኢየሱስ ስቂልኩም ዕቤት ትጸምቁ ዘለኹም ሰባት አሜን በሉን እስኪ ኢየሱስ ጎይታ ከም በዓል ምሕረት ዓይነት ማለት ኣብ ገዛኻ ኮይንካ ጾም ጸሎት እንዳወሰድካ ኣብ ገዛኻ ኮይንካ ቃሉ እንዳንበብካ ዝኾነ ደገ ተዝኽፈተለይ ዝኾነ ነገር ተዝፍጠር ጎይታ ተዝበጽሐኒ እንድሕር ትብል ኣለኻ ኮይንካ እግዚአብሔር ክበጽሐካ እግዚአብሔር ኣነ ዘደነቐኒ ነገር ሓደ ግዜ በኣድራሻ ኸይዝመጣ በኣድራሻ
حواريا باولوس مالت بتعم تدلى يسب تخيلونا بين مجيب لنا نفتحروبا يسوس كريستوس كنت كونفرنس يلو ذا عدمو سب يلا ناي هوتيل زغفلن يلا زغفل تبلو نجر يلا يسوس كريستوس كنت تخيلو نعم متعب لنا نفتحروبا ስለዚህ በሽሉ ኢየሱስ መጸለይና አንባት ምን ባብና አንባት እግዚአብሔር ይግለጽ ወይዘው ያነ ካብት ዘሐጉሰን ነገር ለእግዚአብሔር በሰባ ይቆም ካትረኩ ወይ ድማ በሆነ ፎርሙላ ይቆም ካትረኩ ለእግዚአብሔር ንምርካብ ኢትዮጵያ መሃዳ ይደልካሊ ወይ አሜሪካ መሃዳ ይደልካሊ ወይ ሆነ አይነት ነገር ለእግዚአብሔር አበይ ካትረኩ አብቃ just if you are meditating ተንብብ እንደሃለ ጽሊ ያለ ካለ እግዚአብሔር ይግለጽ እግዚአብሔር ይርከበል ይሱ እጅ ተخيلوا ለምን መጣብለና ነን ዘን አንስተዚህ መጣብለ ክብርና አምላክ በማልት ሰንበት ካብ አንቀጽ እታ ከተማ ወጪና አጥቃ ተጸሎት ዝግበሮ ዝነበረ ሩባ ተቀሚጥና ለተንኩባት አንስቲ ተዛት ዘይንዲ መብዛዕቴና አንስቲ ብሰንክ ዋሕድ ሰቡት ግን እንታይ ኮይኑ ማለት ጸሎት ቤት ጸሎት የለ مخراب يلا قويتها يتمسكن لديها اتباهل نعملها اتفرح سبيتي بقلت كتما تياتر شهادت اي حري انت بلنا نبر نابتي باولوس زنبرو زبلو زنبرة كتدهب كعب بيابير لبا كفتلا نسا مسد رابطا مستقمقت كعب كم امانيت قويتها ريخو من انتخوينكم سي نابيتي عاديهم تقمجوا لا لمنتنا قدود بنتنا سلازي مدحان كوينو እግዚአብሔር አሜን هذا نفس እንድሕር ዲህኑ አብነገር ቀሊል ነገር አልኩ አእምሮ አከፈተላ ኢየሱስ ጎይታ ፕሬዝ ጋድ ቀጥልና ሀነንብቦ ከለና ኮነ ድማ ናብት ጸሎት ዝግበሮ ክንከይድ ከለና መንፈስ ጥንቆላ ዘለዋ ንጎይታታ ኻበት ምጥንቋላ ብዙሕ ተርብሖም ዝነበረት ግዝእት ተጓነፈትና ይብልሞ ኣብዝ ኸ አካል ሰብካ ከምስተናገፈት ካይሬ ኢየሱስ ጎይታ አሜን ገና ፊሊጵ አጆ كلتا عبيت نغرات كوين immediate انت كابتن انستي باي ذا واي ليديا طراي كونتن كالوتون خونا خمس لاي ززارب ازي مالت ابي فيليبي كنبو خلنا نرخوينا فيليبي مراف 4 ابو اشماتن غلي يتصل كابتن قداموس كم سخون يزارب قال اي ነገር من نغافكا اخوي بروخات احواتي እግዚአብሔር ከሰደና خلو ኃይል መንፈስ ቅዱስ ምሳና አሞታቲና ነخو ስለዚህ ኢየሱስ ጎይታዩ አነ ቦልቀይ ወላውን በህብረት ከመህብረት ክሬው ፈልኩ we need the guidance of the Holy Spirit በቃ ክልተሽን እስራንሰለተ ጎይታ ክመርሃል ስብከትና እጂ አብኩሉ ሸነኻት ህይወት ካይዳቱ ስብከትና በመንፈስ ቅዱስ ኢንስፓየርድ ዝኾን በመንፈስ ቅዱስ ተመረህ መዛሙራት ከተዳሉ ከለኸ በመንፈስ ቅዱስ ተመረህ ኢየሱስ ክርስቶስ ጎይታ ንሰባት ክትመክር ከለኻ በመንፈስ ቅዱስ ሰኢልካ አእምሮኻ ዘሃበካ ከምዝናይ መንሽሙ ናታን ዝገበሮ ትዝክሮሉ ናታን ምሽ መጽይዎ ካላይ ሳሙኤል ምዕራፍ 5 ገለተን ቢብሞ ንጳውሎስ መጽይስ ሓቲቱ ኣነሲ ኣብ ጽሕፈታት ተቀመጥ ኣለኹ ጽሕፈት ተሰርሐ ቤት ገለ ናይ እግዚአብሔር ታቦት ግን ኣብ ድንኳን ዘሎ ስለዚህ ናይ እግዚአብሔር ታቦት ቤት ክሰርሕ ይሉ شو ناتان تسألو እግዚአብሔር مساخاي ግበሮ ይሉ እሺ ምንታይ ዝመኽሮዘሉ ብስጉል እኳይ ዝመኽሮዘሉ praise god እዘዳ ዝበለጠ ሐሳብ ግበሮ ጥራይሎ ሓደ ግዜ ብስጋይና ንመከር ተረዲዮም ዳህራይ ግልክ ገዛ አትዩ ክጽል ከሎ መንፈስ ቅዱስ እንታይሎ እዚ ናይ ኩናት ሰቢሞ ቤተይ አይሰረህም እሺ ወዱ ዳክሰርህም እዚ ቤተይ አይሰረህም ከልካ ንገሮይ كيدو شو أنت زي ما خرقها مخري تلاقي እግዚአብሔር አወይለን مساحه يلنا بس ጉዳይ እዚ ተረዲዮ ምን هجا ሓደ ግዜ ንመኽሮ ምኽሪ ብስጋ ንሐስቆ ሐሳብ ብስጋ በቃ ወላ ሓንቲ እግዚአብሔር ተኸፍቱልካ ወላ ሓንቲ ቀጥል ጥራይና አለ ተረዲዮ ግን ኣብ 2023 ብሽም ኢየሱስ ከመ አይከውን አሜን say amen hallelujah amen ዝደል ዮሴፍ አሜን አሜን በቃ እግዚአብሔር ይመስገን أناسي بذا ما عند زياء أبذا بوتا زياء تطوي لك سبخ كله نذا ما عند زياء እግዚአብሔር ذا حسب اللي فلفيل كجبروخ زي تزبلت أنا يقلقلوت تعال you see أبذا بوتا زي already كو እግዚአብሔር ما عند ساعتنا أقدم يفلت
ترديكم بزما على زي كم تقبريها بزما على زيو زحن تطلكا ነገር አለ you see ስለዚህ አብዝ ነገር ዝመጣው አብዝ ነገር ዝድማ መመለላስ ካብዝ ዝበልጥ ነገር የለም ብሩኻት አህዋት ኢየሱስ ክርስቶስ ቆይ ካልካል ድማ ከሙ ማለት ይሁን አብነት ትምራው ህይወት አሉ ተወልደሉ ጊዜያት አሉ ሁሉ ጊዜ የለው ወይሉ ትጅምራሉ አይነት አገልግሎታት ከይተረፈ መንፈስ ቅዱስ ይመርሐል ውስጥና እኮ ኢንስፓየር ይገብረና ኢየሱስ ክርስቶስ ቆይ ሁሉ ጊዜ ይኮናል ይሰምቆ ወይ ድማ ነላለው ማለት say amen in Jesus name ለምሸት በቃ መንፈስ ቅዱስ ጎ ክብለኒዩ አገለገለ ነገራ መንፈስ ቅዱስ ድማ ኖ ክብለኒዩ አገለገለ ነገራት ንበል እስኪ ኢየሱስ ቆይታል oh hallelujah praise God in Jesus name amen praise God oh hallelujah ኢየሱስ ቆይታል ናይ ቆይታል ዝበለጥ ሪኹም ጳውሎስ እንታይ ጊርዎ ደግምና ፍሬና ብዙ ሐሳባት ልሪና ምን ንጋፍኩኝ ኃይል መንፈስ ቅዱስ ወስኑ ንምንታይ ልኢኹ by the way ሓደ ምስጢር ክነግረኩም ናአኻ at the safest place is the will of God በጣም ዝገርመኝ ነገር ናአኻ at ዝበለጸ ቦታ at ዝበለጸ አድራሻ እንታይ ትልኩም it's the will of God ምክንያቱ ኣብቲ ቦታቲ እግዚአብሔር ስለዛዘዘካ አቡ ድማ አትበረኸታ ረዲሁኒ እጅና አብነት ነሙሳድ ጋአክል ናይ ኤልያስ እንደህሮሲታ ናይ ኤልያስ ከድካ ተዛረብ ንገር ዝበሎ እግዚአብሔር ናይ እግዚአብሔር ሐላፍነት ወጭ ከይዱ ነግዩ ኦኬ እሱ ዳህል ንግደፎ ኤኒዌይ ብናቱ ቅናቱን ከሆነ ከይዱ ተዛሪ ብድህሪዩ ግን ልክ the moment ነጥቃል ተዛሪው መስወደ እግዚአብሔር ዝኸደሉ ቦታ አለ በዝ ቦታ ኺ ተዝክሮዲዮ እታ ቦታ መስከደ አብአ እንታይ ጸልይው ብለና ኳኻት መጽኦም ይሙግቦ ነው ኳኻት ኢማጅ ስጋ ኮይም ካብ መጽኦም ዘው ኳሲ ስጋ ረኺቡስ ናኻ ከማን አይገድ ፈልካኒ ኢየሱስ ክርስቶስ እንታይ ኳኩስ ስጋ መልእም ሃከ ፋይ ዘብሎ አይገድ ፈልካኒ ነኤልያስ ግን ኳኽ እህቦኒ እህቦም ነበሩላ ቅጫኻ አስተሰንከተኻ እህቦኒ በኻላ ዘራርባ ከባቢ ጎይታ ዘቦኒ ከከፈለ ማለት ይተረዲው ከባብ ቅጫ ዘሎ ስጋ ዘሎ ሶሱን ኔሮ ሆኖ ከመይዝ በለ አብት ጊዜ ዘይተገና ዘይተበጣ ማለት ከባብ ሩለ ይዘቦኒ ኔሮ ኢየሱስ ክርስቶስ አሜን ብድህሪ ድማ ናፍታ አረግት ናፍታ መበለት ሰበይት ሰዲዶ 3 ዓመት ፈራአ ዓለም ክትናወስ ከላ ንሶ ሰላም ከሳማይ ዘሐርብ ወላንት ነገር አይጎደለው ንብለ ይስ ስለዚህ the safest place ናአና the best place እንታይ ተይልኩም is the will of God ስለዚህ እግዚአብሔር በመንፈሱ ከመርሐና በመንፈሱ ከማላልሰና ካብዝ ዝበለጥ ነገር የለም ንፍቃድ አምላክ መመርማር ለሐሳብ አምላክ መመርማር ማለት ነው ና ጳውሎስ ክንመለስ ከለና ጳውሎስ ንሰሜን ከይከይድ ከልኪሎ መንፈስ ለደቡብ ከይከይድ ከልኪሎ ተخيلካ ከዲሎ ና መቄዶንያ መስከደ ፊልጵያ አትዩ አገልግሎቱ ፉልፊል ዝተኻናወነ አገልግሎት ሩኻታ ሐዋት አገልግሎትና ዝተኻናወነ ኮንተ ኮይኑ the guidance of the Holy Spirit the leading of the Holy Spirit መንፈስ ቅዱስ ምረህ በጣም ወሳኝ thank you Jesus ኢየሱስ ክርስቶስ ወይታ ስለዚህ ህብረት እዚህ አጽፍያለሁ አብዙ ህብረት እዚህ በዛባ ነገር ግልጻዋት አጽፍያለሁ ውልቂ በዛባ ውልቃው ህይወትና አጽፍያለሁ ምረህት ይሁን አብክል ተሻለ አስራን ሰለስተ ምረህት ይሁን በኢየሱስ ማሻካ ቶፓ ሬማ ሶፓ ሼፓ ፓፓ እግዚአብሔር ጓሳዬ ዝጎድለኒ የብለኝ ተባሂሉ ከም ተጻፈ አገልግሎትና ዝጎድሎ አይሃልዎ በኢየሱስ ኦ ሃሌሉያ ኦ ሻካ ባባ ሬማ ሶሼ ፓላ ባባ አቅርብ ገጸላቴ ማዕዲ ሰራአለኝ በቃ ጽዋይ ይጅርብባሉ በቃ fulfillment fullness ይዘሎ አብት leadership ዘሎ ነገር ብሩኻታ ሐዋት በጌታ በኢየሱስ I pray in Jesus name አብዛ ዓመት እዚ አና እጽልያለሁ እግዚአብሔር አትخدሉ ዝግባ ቦታ ጎ ክብለኒ
أبتخ خلال زي بالله الوتر نو قبلني تصلي عليكم هاليلويا thank you Holy Spirit thank you Holy Spirit أبزز ما تسمون دما كنصلينا እግዚአብሔር ይመስገን ጎይታ ክረዳና ይበቅ أبكل تشهد أسرار سلسلة أبز ما زماناتنا انتي كخوني نايمرحت زمن كخوني بالقولس كمانا ترى سباتي باي ذا واي حق نزاربتو هاي سباتي مكو ግን ናይ መንፈስ ቅዱስ ምርሕት ስለዝነበሮ ድምጽ ይሰምዑ ስለዝነበሩ ልክ እስባሉ ይዘንቃሳሱ አፈጸምት ሰባት ኮይኖም የምስኸዱ ይሲ ሊዲያ ትባሃል ሰብ ክትደህና አለው እዛ ሰብ እዚኣ ድማ ክትናገፍ አለው ምንጋፍ ይድልያ ስለዚህ እግዚአብሔር እንታይ ገይሮ አከና ታሹ ገይሮ ጋይድ ገይሮ ማለት ድህሪኡ ቀጽሉ ዝኾነ ነገር ተሪኹሞ ብዙሕ ታሽሙ አርጎት ጎጹን አጋጢሞም አክቹአሊ አብት ቤት ማሰርት ከምዛአቶ ትዝክሩ ይኹ ሐቀይምሽ አብት ቤት ማሰርት ኮይኖም የመስግኑ ነበሩ ይብል ይዝምኑ ነበሩ ይብል በድህሪኡ አብት ቤት ምድሃን ከም ዝኾነ ኻት እግዚአብሔር ይመስገን በጣም ናይ እግዚአብሔር ህሉና ነው ናይ መንፈስ ቅዱስ ህሉና ነው እቲ ዝገርመካ አብት ታሪክ በጣም ዝገርመካ ዝገርመኩም ነገር ሲ ማዕጹ ተኸፈተ ምሽ ይብል ናይ ኩላቶም መቃሕን ተፈትሐ ይብል 16 ማለት ካብኣተ ናይ ተንኪፍና ክንሐልፍ በር ናብ ካለ ሐሳብ ክንሐልፍ እቲ ሓላው እሱራት ምስተባራበረ ኸዓ ማዕጹ ታቤት ማእሰርቲ ተኸፊቱ ራእይ እቶም እሱራት ዝመለቁ መስሎ ድማ ሰይፍ መሊሁ ርእሱ ቀትል ደለ ጳውሎስ ግና ኩላትና ኣብዝለናሞ ኣብ ርእስኻ ኣከይ ኣይትግበርና በል ኣውሉ ጨደር تزحقوسن ነገር አብስንታይ ጳውሎስ በጣም ናይ ፍቅር ሰብ እዩ ናይ ፍቅር ሰባት ነው ኢየሱስ ጎይታ አሜን ክብርና ካብ ሰልፊሽነስ ንውፃ ካብ ሰልፊሽነስ ካብ ርእስኻ መፍተው ካብ ርእስና መፍተው ንውፃ በጣም ይዝህጅብ ብዙሕ መገድ ክንሪዮ ንኽእሊና ፍቅር ማለት አነ ተረዳን ማለት ክልተ ሸነኽ ይዘለው ተሐቀኛ መንፈሳዊ እግዚአብሔር ፍቅር ለሰባት ታምቃ هجي كله نجبره نجر بفقر تدريخنا نجبره كلام بحث نجرن تاي مالتي وين أملاح مفكر أنا جاب تطوي لك سب خلله بس بفقر سب خزانة إذا ها كلتن شتاي له وين أملاح أفكير الخونا له وين ما نأخم أفكيره نأخم زتأمكم أفكير الخونا هذا جزء ثبات كي تردهم نرأسهم يمزق نرأسها خاطر فكر هذا جزء مش I love chicken مش نقولينا I love chicken سأفكر كاس أيكونك تبلع هذا لها تنشتها هذا لها تجمع هذا لها تردي يومي كم زعينة تفقرون هالو نرسها أفكر كامر نتناقر أيكونك أنا أفكر كذا You don't love chicken actually You hate chicken أكن زارب تهينا مالت هج انت هيو نرسها ندهر تنبر الله نرسها تقبرون ندهر الله فقريكم It's self-centeredness. صخاخة تعبت لنا الله. صخاخة زنا تركبت لنا الله. Let's say كلام بزبالة بالنت. أب يوتيوب فيديو تزرقه كلها بفقر تزرقه هلا. ثبات سميعه كحبه صلو كهنا صلو حدا سب كبار قبل بخام عليه. إذا السخات راحت فلت. السخان عملاقني قلت فلت أمر كان سباي فلت. السخات قلت فلت أخا وشتخ. ثلاثي بفقر خوم العالم. تاي موتيفيت تقبرك كازر فقري هذا سب كده هذا سب كبار إزري بزوج حساب ملو عالم كبارة خاطر بلد ليش سينا عبنت بزوج حساب مشتريها كنت السبريو صبويو سناي بزوج حساب انت داريو جن السخاجن نبزوج حساب كونه بالموتيفيشن هذا هذا سب ولا يخلص يبارخ هذا سب ولا يخلص يرحل بزوج حساب تريوخه زبلت كلهم كأخبار خاطر تمنا ما ترى جتناتنا موتيفيشن بتاع وصلنا ويكا نعملها كا نقلص أملاح كقلص أملاح كسب نعملها صوات خلط يسيب ويتا يسوس مويتولنا ويتا يسوس كل واقع كفيل نحن هذا ما واقع نكفلون يقبأنا هاتوس راح كنسافر يقبأنا فرديهم مني هجي ناي قالوس دس بلكا بزقبا رفح بزقبا نفسه صح حسن بك هذا مو خيرني تمسكن بيتا المسكن ولا نفس شيء تفلك عمله فريق ولا لا باو كملوخ مخال كم أي قبل كدف يلا كف
كوف مسبلو زغرمن ነገር ንሱ ድማ መብራህት ሃቡን ይሉ እና ወይ አቶ ገሪሞ ወሶላ ከሆነ አይከኒሉ መብራህት ገሩ ገለፍትሽ ማለት ራራ እና በለውን ንጳውሎስ ንስላስ ሰከደለ ይስ እስኻና አምላኽ ሰብት ኮን ከለኻና አምላኽ ልብግቶ ከሆነ ፍሉይ ኢምፕሬሽን ያትፈት ፍሉይ ጽልዋ ያትፈት you are already in the supernatural ሰከደለው ብለና እዚሁም ሰማይ ኮኑን ይሉ ክብርና አምላኽ ይሁን ብሽም ኢየሱስ እዚያቶም ሰማይ ኮኑን ዘንብል ክብር ያብለና ኮንዶ ኢየሱስ ጎይታይ አሜን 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 እዚሁም ሰማይ ኮኑን ይሉ ታይዝሪ ዘላ አማልክት ኮኑ ነው ሰግዱለው ሰገደለው በቃ ሰግዱለው ከይተርፍካ ናብ ግዳም አውጪኻ ጎይተተይ መድሓን እንት ክዳን ሲንታይ ገብር ይግባል ንበለው ንሳቶም ካብ ጎይታና ኢየሱስ እመንሞ ንስኻ ቤት ካን ክድሕኑ ይኩን በልዎ ገለገለ ይብልሞ ከም ተጠምቀ ነገርናሞ ኢየሱስ ክርስቶስ ጎይታ ክብርና አምላክ ኢየሱስ ጎይታ በጣም ገርመካ እንጂ ታይክ ብለኩም ደላይ ካለው ሐሳቡን ትሪና እግዚአብሔር ይመስገን በጣም በፍቅር መመላስ ይድል በመንፈስ መመላስ ይድል በቃሉ መመላስ ይድል እዚህ ግን እንታዩ እንደ አበናሉ ነው ከምዚ ሎሚ ዘይ ኮንኮት ብሎ ነገር አይደለም ግን ኢትስ አ ፕሮሰስ ቀንድናትና ግደል ታይተልኩም በቃ ሙሳን በጣም አነ እንጂ ንባለ ሐቅ ዘራባ አብዝ ፍላይ መወዳታት ወስነ ይደልኩ በቃ ምሻለኩም I just want to love Jesus ንጎይታ ኢየሱስ ከፍቅሮስ ደኝ ፍቅር መመለስ በቃ ካል ነገር ገዲፍካ ሁሉ ነገር እኮ ትረክቦ ትኸልያ ግን በፍቅር መመለስ ወላ ትጽልኸ ለኻ በፍቅር ደስ ይሉካ እንደ ሐሳብካ ማለት ኦኬ ኢየሱስ ጎይታ ናብነት አምንታይ ራእዩ መስሎ ብዛዕባ ፍቅር ካብ ጀመርና هذا بارنتس كير تحساب تقلصو أبيلو مسلكم فقر كم يجيو كم زوج تتداربون أب فيليبي مونخيت فيليبي مقرف حدا هكيمش فيليبي مقرف حدا تشعت تفاصيل نخبر أملاخن يسقانو اتبي يسوع كريستوس زركب فرصدك مليكم كسا أتاما أنت كريستوس ما عنكف زي باللوم نصحات ما أنت تكون أتزحيش كتمرمرو أتفقركمون بفلتات بمستوعب زبالة كله عزيو إنها بزح خيد أزي ألمنا عنكم أتفقرها إنها بزح خيد ويدما إنها وسخ خيد بمنتهي تيولكمني أبزنا إنجليش بفلاي تايلو ولو knowledge and depths of insight depths of insight مالتي وشتاو مرداء مالتي مستوعالي يترجموا له أبين قدام تبرينيا بفلتاتن بمستوعالي يولوش أبزنا إنجليش كنت هايلو depths of insight مالت تاي مالت مسلكم بتبين بشودن insect مالت نحدا نجر مرداء እጅ ገለገለ ሰብና አብለት ደኻኸሎ ሀብታም ዝኾነ ኮይኑ ስሞ ወይ ድማ ሓደ ሰብ ድኹም ከሎ ብርቱዕ ዝኾነ ኮይኑ ስሞ በቃ ለይ ዝበርታው ኻብ ዓለም ገለገለ ኢሉ ሐስ ግን ሰብ ግን ድኹም ሰብ ዝንታይ ይብሉን ማለት ኢንሴክት ይብሉ ምርዳ ይብሉ ብዛዕባ ኩነታት ምርዳ ይብሉ ናብነት ሾደንሲ ሀብታም ሀገር ከላ እስኻ ሀብታም ከጌርካ ኮይት ቆጥራት ትኽእልያ ስለዚህ እንታይ ይብልካል ማለት ምስተዋል ወይ ድማ ምርዳ ይብልካል ነቲ I don't know ሐሳብ የተረድኩም ተቆይ ኢንሴክት ይዘልለን ኢንሴክት እንደህራለና ኢንሳይት እንደህራለና ፍቅርና እንዳወሰኸ ናብነት ናምንታይ ከምጻልኩም እንደለ ይመስልኩ ጎይታ ኢየሱስ ዝገበረልና ነገር ጎይታ ኢየሱስ ከምንታይ ከምዘወጣና ጎይታ ኢየሱስ በዛባና ተሐስቦ ነገር ንፈልጦ ይናኮ ግን እትናትና ምርዳ በዛቡ ዘለና እንቆት ምርዳ ከበዝህ ከሎ ፍቅርና ቦመጥ شو كنا قلقل كلنا كم تناي كنا محجي كنا نقلق كنزمر كلنا كم تناي كنا محجي كنا نزمر مخنياتو تردينا واو I have to love Jesus more
كم زدوا يقويت عيسوس كم زدوا يقويت عيسوس أدفنوني كم زدوا يقويت عيسوس جيروني كنا يفكركم زلوا أفكروا قبالي كنا كقلقلون لني كنا يقلقلكم ترديوني سلتي إغزابير يمسكن أنت يكون لكم لدي فقري بتعم وسعد مخانو أبا الجوات هوالا قولوس كبستات نريو معرزو إغزابير يمسكن كبرنا ملاخنا يخون Thank you Jesus Thank you Jesus Thank you Jesus Thank you Jesus ኢየሱስ ክርስቶስ ጎይታ خيرها يبزحلنا بشم يسوس مستوعد يبزحلنا هاليلويا هاليلويا كاب زي تقمو ጊዜያዊ ነገራት ወጪና ነዘይ ጠቅሙ ነገራት ተደረሱ ነገራት ምድላይ ወጪና በሐቅና አኻኽ እንደል በሐቅና አኻኽ እንጸመ በሐቅና አኻኽ ነገርክ በሐቅና ነፍሳት ክንንዝ በሐቂ ናትካ አዮ ምንጋፍዱ ካልካል ነገራት ክንሰርሕ ናትካ ፍቅሪ ይብዛሕና ኢየሱስ ኦሻ ፓታካ ሬማ ማማ ورا بابا بتعم زغر مكم نجر أفيليبي معرف سلسة سي تايلو لو مسلم بزترف أحواتي فقد حدا جديد بقويتها باهي بالكم أنتي ماليسة أذكر سوري إنجليش شو ده مكان هذا يقاعد كاندي سوري ما سوشا كاتونس راسا باتونا ماسا ኢየሱስ ክርስቶስ ጎይታል ሶሪ ምዕራፍ ክልተ ማለት ይፈቅድ ሓደ ታይብለና እንበአርሲ ገለ ምጽነና በክርስቶስ ወይስ ገለ ደበሳና ይፈቅድ ወይስ ገለ ህብረት መንፈስ ወይስ ገለ ምህረትን ድንጋጽን እንተሎ ብለን እዚሲ ሓደ ጊዜ እኮ እንዳል ዘይስተንቲና አይንርዳውና እንታይ እስከዝብል ዘሎ ካብ ጎይታስ ከምዛ አይነት ነገር ተቀቢልኩም እንተ ኮይንኩም እንተሎ ዝብለን ሞር ኣብ እንግሊሽ ተንቢብና ይርዳና እንበአርስ ገለ ምጽነና በክርስቶስ ብለን በክርስቶስ ተቀበልካስ ገለ ምጽነና እንተሎ ማለት ወይስ ገለ ደበሳና ይፈቅድ ፍቅር አምላክ ፍቅር ክርስቶስ ተንኪፉካ እንደህር ኮይኑ ማለት ወይስ ገለ ህብረት መንፈስ በሐቂ ኣብቲ ህብረት መንፈስ አቲኻ እንተዳ ኮይንክ ወይስ ገለ ምህረትን ድንጋጽን እንተሎ እግዚአብሔር ምህረት ይሩልካ እግዚአብሔር ደንጊጹልካ እዝክ ኣብዝ ከምዛ አይነት ፌሎሺፕ ወይ ድማ ኣብዝ ከምዛ አይነት በዝ ከምዛ አይነት ተተንኪፍካ እንደህር ኮይንክ እዚ ሁሉ ነገር ብድሕሪ ኣብ ህይወትካ ክኾን እንዳበለ ይሰራ በጣም ዝገርመኩም ነገር በአንተ ሐሳብ በመዃንኩም በአንተ ፍቅር በመህላውኩም በአንተ ነፍስ ኮይንኩም ሓደ በመሕሳብኩም ሃጎሰ ይመሉ እዩ you see the love of God እንታይ ይገብረካ ዩናይት ይገብረካ the love of God ተኻታ አይገብረካ ተባአሳ አይገብረካ ተንኮለኛ አይገብረካ ተዕቢተኛ አይገብረካ the love of Jesus Christ ከግለጸልካ ሁሉ ከልብኻ እግዚአብሔር ተገልገል ከልብኻ ነህዋት ትፈቱ ከልብኻ ያኻ ክትማላለስ ትሽ በሽም ኢየሱስ እዝነገር ከሆነላ ጀሚሩሎ በኢየሱስ አሜን ሃሌሉያ አሜን ጎይታ በሐቅ ተንኪፉና በሐቅ ከነገልግል ጀሚርና አለና ሃሌሉያ በሐቅ ተንኪፉና በሐቅ ጥዑማት ሰባት ሙኻን ጀሚረለኹ አነ ወገኔ ናትኩም አይፈልጥኒ አሜን ይልኩም ሰድቦ በኢየሱስ you see هذا ጊዜ ስፒሪቹዋል ንብሎ ግን ስፒሪቹዋል ዘይኮነ ነገር አለ ኣብዚ መጽኻ ገለገለ ኢልካ ተሰብኽ ምስወፃኻ ግን ህይወትካ ባዶ ንምንታይ በሐቂ አይኮንካ ተቀበል በሐቂ ይኮንካ ኣብቲ ህብረት አትያ በሐቂ አይተጸናናኻ በሐቅስ አይኮንካ ከምኡ ይዝብለና እምበአል እዚ ነገር እዚ እንተሎ ብለን ከምዚ ክትገብሩ ከምዚ ክትምልኡ እዚ ግድን ይዘናሎ ሙሉ ብድሕሪ ዘረርኩሙ በቃ ንውዳሴ ከንቱ ጎይ ከም ዘይብልካ ንርእሰይ ጣዕመኒ ኢልካ ትጎይ ከም ዘለካ እታ ኣብ ክርስቶስ ዝነበረ ሓሳብ ኣባኻትኩም ይሃሉ ዝብለና ኣብዚ ምዕራፍ እዚ ኢየሱስ ጎይታ ስለዚ ብሽም ኢየሱስ እስኪ ኩላትና ኣብ ዘለና የማነይቲ ዝናል ንዓውጅ በቃ ኣብ 2023 ኣብ ህብረትና ከምኡ ክኸውን በኢየሱስ ለእግዚአብሔር ጭቡጥ ዝኾነ ምጽንናዕ ክርኢና ጭቡጥ ዝኾነ ምህረት ክርኢና ኢየሱስ ጎይታ ቅድሚ ሕጂ ዝኽሰሱ ዝነበሩ ሰባት ቅድሚ ሕጂ ዝፈርሑ ዝኹነኑ ዝነበሩ ሰባት ወጪኦም ብትብዓት ከገልግሉ ከሎ ክርኢና አሜን ሃሌሉያ praise God ራሳ ሸካላባዳና ማሶ ኦ ሃሌሉያ ኣብ 2023 ናይ እግዚአብሔር ምርሕት ክርኢና እግዚአብሔር ይመስገን
كمرحنا يبقى كمرحنا يسوس كويتاي زغرمكم ነገር بروخات احواتي كغصلمو نيشتي هذا حمش تزاري بكودي لك 18 تلا ኢየሱስ ክርስቶስ ቆይታ ናይ ጳውሎስ አገልግሎት ኣብዚ ዝተፈጸመ ነገር ተሪኹሞ እንታይ ኮይኑ መስልኩ ቆይታ ናብ ፊሊፒ መሪሑ ናብ መቄዶንያ መሪሑ ማለት ከም ዝነበርና ንሰሜን ከይዳ ሓደጎ ናብ ቢታንያ ንደቡብ ከይዳ ትኺልካ ኺሉ ናብ መቄዶንያ ማለት ፊሊፒያ ታረሰ ከተማ ኣብኡ ምስ ዝኣተወ ውፅኢታዊ ዝኾነ ኣገልግሎት ቸርች ተኺሉ ዝገርመኩም ነገር بتعم زجرة من نجر إخبار كمرحة كخلو you'll be successful you'll be fulfilled بتعم زحقس نجر أنت يتزحقس نجر تهلكمني ناي فيليبي church محبر look بتعم تجربوا يخم ولا صوت أثرت سووا سعينا برون مش لكم قال أنا استقينا مش أكتروبا بحر تصلي على أكتر تاشمت ولا رأيه فيليبي مراف حدا بتعم زجرة منك فيليبي مراف حدا فده حدا كنا بموقع لنا باولوسن تيموتيوسن باروت يسوس كريستوس نابتهم أفيليبي بخريستوس يسوس زلو كلاتهم قدوسات مس إبسكوبوساتن دياقوناتن بلك أيقرمكم جيسس it's so amazing ماكسيمم 10 عامات فيه زي دبدابي تصحفوا صباح كابت مجمر يعني فيليبي زخدلو ده 10 عامات ماكسيمم يزغمان ماكس within 10 years a Philippi church ተመስሪቱ ጥራይ ዘይኮነ ብዙሓት ቅዱሳን አለው ብለን ብዙሓት ቅዱሳን አለው ጥራይ ዘይኮነ ኤጲስቆጶሳት አለው ብለን አሜን ኤጲስቆጶሳት ጥራይ ዘይኮነ ዲያቆናት አለው ብለን አሜን so successful it was so successful within 10 years ኤጲስቆጶሳት ማለት እኮ ሽማግሌታት ወይ ፓስተራት ዋሶት ማለት አይገርምኩም كما يروزنا درز كوينو كتب الكلا كويتاي عزيزو تأجلكم نا يسوع كريستوس هلونا هلو fellowship هلو ناي منفس كريستوس after 10 years already تا church انتا يغيرالا أباي church كوينو إبسكوبا هذا باستر زي كوس كريستا سلسة 4 باسترات هلو مالي إبسكوبوسات هنجرمكم كان خاء هجومس كذي عن تعرف زحكي بلوكم مالتي كان خاء باولوس نا فيليبي بمخادو بتعم تتغيبو مخنياتو نا فيليبي سبات كسا مودة أغلقلوتو بارتنر زخونو أبت مزحف تتاتكم بغوت كلهم ولا بقبر حالاتان عشر شدشتنو أب فيليبي خالو بفلاي زقرة من نقر إذيوم كلهم قالوت شرشتا دقي فو موزبل أين البابينا إيكونومي مالتي إيكونومي ولا حنت تحدث زيلا ما أنا حجزوا مخونو خليهم أي تسحفن أب نفسه كف بوتها زتقصو من ينيروتين كومني فيليبي بقى ناي فيليبي أحوات ناي مكيدوني أحوات ناي فيليبي أحوات اندابلي أب كل بوتها زتقصو زقر مكوم نقر بفلاي ولا قرنطوس كوينو زقل قللو زنبرة كالاي قرنطوس مقراف 10 تحت فوقت الشعاتة سينو كلو كي ترفع نسوهم يخوم ابزاهم سب فيليبي كاب مكيدوني أزبطو سبات نسوم يوم أرهيهم لي بلك كسا مسعن أقرنطوس كله ناقل قلن كله سينو أقل قلوتو كي ترفك قلب فحاسيو كم زنبر إيزاري اتقال أبكالاي قرنطوس 10 حدث الشعات تروح له جمعت الشعات أبس كله نقر من يزدو قفوني يبتيركمني سنفيلي بارتنر كوينو مسعو نقابلنت فقد حموشته فيليبي حدا حموشته سلتي حبرتكم نمسمح ونجي كابت قداميت معلتي كساع حجي اندابله ززاربو اب انجلش اندهر ام بيكمو partnership because of your partnership in the gospel from the first day until now كابت قداميت معلتس كساع مود اتا partner كوينوم زقصلو سبات من يمتلكم سفيليب ايغرمكم partnership ات امريكان ستاندرد كينج جيمس تشيك ايغوركم اللومش partnership بقى تشيك أبتي أمريكان ستاندرد كلتين دلوان كينج جيمس هالله تلا تخلي أخي كمان هذا partnership fellowship بلو أبتقرنيان حبرتكم يبلو
اوكي صبو حدا زردا زبل ነገር ግን ኦሪጂናል ሐሳብ ግን እንታይ ፓርትነርሺፕ ኮይንኩም ምሳይ ትጓዙ ዘለኹ እንታይ እቲ ሐሳብ ሕጂ ምስትንሰብኮ ዘለና ሐሳብ እንታይ ይልኩም እኔ እግዚአብሔር ከመርሐካ ከሎና ባደ ቦታ ተራእዩ ዝጠፍእ ነገር ዘይኮነ ግዚያው ነገር ዘይኮነ ወይ ድማ እስኻ ትህቦ ጥራይ ዘይኮነ ምሳኻ ናይ ፍቅሪ ፌሎሺፕ ዝገብር ነዊሕ ምሳኻ ዝጓዝ ነነዊሕ ግዜ ተሐጎሰሉ ነነዊሕ ግዜ ትምካሃሉ ነገር እዩ እግዚአብሔር ዝገብር እግዚአብሔር ከመርሕ ከሎ ማለት እዩ ናይ እግዚአብሔር ምርሂት ኣብ ህይወትና ይምጻብሩ ኻታ አሜን ብሽም ኢየሱስ በቃ شو هدارنا انتي زخون كل جزء تحقوسه كل جزء تعبير يزخون أقل قلوتنا كل جزء تعبير يزخون مساحة زقت السخاخة تعبي خلها مساحة زعبي يزخون يسوع قوي تاي أبز خبدك كجزء أبز سنكرك كجزء كي تعرفه أبكون خد زخون يزخون بالشم يسوع بقيتها بيسوع أوجع الله في جيسس زجرمكم أبتنا فيليبي 14 كمان كلاتنا نبوكان بو نقوب من باب كنود نخلينا نبزو حساب كنعتو نخلينا قد نلوم يابزا أخلنا فيليبي مقراف 4 خنكيد كلنا فقد 10 شموان ترايبو حجقنا كله قالوني مسترفون قالوني يبلو نسا فيليبي صحفة اللهم اتكابا خادكم بإيت إبافروديتوس زمات موس شتا سمورنا أملاخ زحقو سو مسواتي مستقبل كدما ملئة الله خير يسوع قيتان ريهم سب فيليبي كاب سنة وعوتيهم ملئوا أبزنا برلو جزء كي تعرف يهموا خلوا ينادري constantly they were partners constantly they were supporting his ministry يسوع كريستوس قيتان praise God ملئة الله خير بالمو بدهريهم بقر كلاتنا نفلتوك أملاخيك كم تمت أنهبتو بخبري بكريستوس يسوع غيرو دليتكم زبالة كمل عنكم إذا قال إذا كبارخهم كله هاري باولوس بقولوا كمل أتبقيس يزبارخهم ليرو يسوع كريستوس قيتان thank you Jesus يسوع كريستوس قيتان بقى كلتشان أسران ثلاثة نعمل أتنا أتقول له عبد أبزي تشرش زي إبيسكوبوسات كتسيهم بيسوع كم باولوس إخزيابير اندهر مريحناكم أنتوا إنهم انتهي بالنير أو إخزيابير عدلو قلت يلن باي ذا واي أنتوا بزعبا من رهيتون نصلي نيرو معهم حقيمش من رهيت إخزيابير كبنا منفس كبوس اندابلا نصلي نيرو ثلاثي يسوع كريستوس قلتان باولوس كمان أسل إلياس كمان أزد خامو سبعين نبرم لك أولا حمد فلديه قل انتايو نقو بروسبر جيرو نقو أبرتيو نقو تاشويو ناي منفس كبوس حبوت ناي منفس كبوس من رهيت ثلاثي إخزيابير رزونا بيوتنا كقبري أب كل تشن أسران ثلاثة تسيلات علينا نود أبز زمت السمون دماء كلها